ንዓኹም ይኹን ተኸታተልቲ መደብና፣ ከመይ ቀኒኹም? ኣብ ዝሓለፈ ፕሮግራምና ብዛዕባ ባህርያት ናይ ሰብ ተማሂርና ኔርና። ባህርያት ናይ ሰብ ኣብ ኣርባዕተ ከም ዝምቀል፣ ንሱ ድማ ዓብላሊ፣ ማራኺ፣ ቁም፣ ጥንቁቕ ከም ዝኾነ ርኢና ኔርና። ሎሚ ድማ ናቱ ካልኣይ ክፋል ክንመሃር ኢና፣ ብሓደ ንከታተል። እንተ ደኣ ዓብላሊ ኮይንካ፣ ወይ ድማ ሰባት ዓብላሊ ምዃንካ እንድሕር ነጊሮምኻ፣ ጽቡቕ ነገር ኣለዎ፣ ክመሓየሽ ነገር ዘለዎ ኣሎ። ከምኡ ልክዕ ናይቲ ማራኺ ከምኡ፣ ናይቲ ጥንቁቕ ከምኡ፣ ናይቲ ቅዉም እውን ከምኡ እዩ። እቲ ዓብላሊ ዝኾነ ነቲ ዕላምኡ ክብል ንኻልኦት ከይጎድእ ክጥንቀቕ ኣለዎ። ሰባት ነቲ ዕላምኡ እንተዘይተረድእሉ ከይሓርቕ፣ ከየንጸርጽር፣ ቀስ ክብል ክኽእል ኣለዎ። ካልኦት ዝብልዎ ሓሳብ ክሰምዕ ክኽእል፣ ጽን ክብል ክኽእል ኣለዎ። ኣነ ጥራይ ዝመርሕ፣ ንዓይ ጥራይ ምርሑ፣ ስምዑ፣ ስምዑኒ ዝብል ሰብ ክኸውን የብሉን። ቀስ ኢልካ ክብጻሕ ዝኽእል ምዃኑ፣ ሓደ ሓደ ነገራት ትዕግስቲ፣ ህድኣት ዝበሃል ነገር ከጥሪ ክኽእል ኣለዎ። ምኽንያቱ ዘይግዜኡ እንተ ደኣ ኮይኑ ሓደ ነገር ክበላሾ ይኽእል እዩ። ኣብ ግዜኡ ምእንቲ ክኸውን ትጎዪ ስለ ትሓስብ ዘለኻ፣ ትጎዪ ስለ ዘለኻ ብሓሳብካ ሓሓንሳብ ቀስ ኢላ ብኻልእ መንገዲ እትርኢ ሰበይቲ እንተ ደኣ ኣላትካ፣ ናታ ጽን ኢልካ ምስማዕ እምበር ባዕላ ትፈልጥ እናበልካ ምኽያድ ጽቡቕ ኣይከውንን። እዚ ዓብላሊ ዝኾነ ሰብ ዓብዪ ፍረ ከፍሪ ይኽእል እዩ። ኣብ ናብራ ዓብዪ ነገር ጽልዋ ከምጽእ ይኽእል እዩ። ግና ነቲ ርሑቕ ዘሎ እናረኣየ ነዚ ናይ ቀረባ ከይድምስስ፣ ከየባላሹ ክጥንቀቕ ይግብኦ። እቲ ማራኺ ኸ? እቲ ማራኺ ንኹሉ ከሐጉስ ክብል ብዙሕ ነገር ከይጭነቕ ክሓስብ ኣለዎ። ኩሉ ሰብ ከሐጉስ ኣይክእልን እየ ዝብል ነገርሲ ውሽጡ ክርድኦ ዘለዎ ይመስለኒ። መን ንኸሐጉስ ይኽእል ንኹሉ? ንኹሉ ከሐጉስ ኣይክእልን። ስለዚ ካልእ ሰብ እንተዘይተሓጎሰሉ ደሓን ኢሉ ሸለል ዝብሎ ነገር ክህልዎ ኣለዎ። ንኻልኦት ክጎዪ፣ ክጎዪ፣ ክጎዪ ንሱ መትሓዚ ዘይብሉ ክኸውን ከኣ ጽቡቕ ኣይኮነን። ንኣብነት በዓልቲ ቤቱ እንዳተጸበየቶ ምስ ካልኦት ዕላል ሒዙ ዝርስዕ ሰብ ከምኡ ኣሎ። ክድውለልካ እየ፣ ክድውለልካ እየ፣ በቃ ዘይድውለልካ ብዙሕ ኣሎ። ምኽንያቱ እንድሕር ከምዚ ዓይነት ኮይኑ እቲ ሰብ ዝድውለሉ ይበዝሕ፣ እቲ ዝረኽቦ ሰብ ይበዝሕ፣ ልዕሊ ዓቕሚ ክኸውን ይኽእል እሞ መትሓዚ ይስእነሉ። ካብዚ ክጥንቀቕ ኣለዎ። እቲ ቅዉም ከ ንኺድ ንብላዕ እንተበልካ ኣብዚኣ ቦታ ጥራይ እዩ ዝብል። ምኽንያቱ ኩሉ ሳዕ ንሳ እያ እታ ቦትኡ። ከምዚ ንግበር ተበልካ እታ ዝለመዳ እያ። በዛ መዓልቲ ኩለን ንግዋ። ሓሓንሳብሲ ዘይረኣኻዮ፣ ዘይትፈልጦ ቦታ ከይድካ ክትረኽቦ እትኽእል ሓድሽ ተመክሮታት፣ ዝበለጸ ነገር እውን ክህሉ ከም ዝኽእል እንተዝፈልጥ ጽቡቕ እዩ። ሓድሽ ነገር ምፍታን እውን። ንምሳሌ ሓደ ዓይነት ክዳን ትኽደን እንተ ደኣ ኮይንካ፣ ዝኽደን እንተ ደኣ ኮይኑ፣ እስኪ ፍልይ ዝበለ ክፍትን፣ ንዓይ እውን የጸብቐለይ ይኾን፣ ይፈትን ወይ ትፈትን። ሰባት እንታይ ከም ዝብሉ ምርኣየ፣ ምርኣየት። ምኽንያቱ ንሱ ሓንጎል ሒዝዎ ዘሎ ካብቲ ሓድሽ ነገር፣ ካብቲ ዝለመዶ ሓድሽ ነገር ንኸይፍትን ኣእምሮ ሒዙ ስለ ዘሎ ብኣ ጥራይ እዩ ዝነብር። እቲ ጥንቁቕ ድማ ዓብዪ ጸገሙ ኩሉ ሰብ ጥንቁቕ ክኾነሉ ይደሊ። ስለዚ ዘጉህዮ ካልኦት ጥንቁቓት ስለ ዘይኮኑ እዩ። ብሰዓት ጥንቁቓት ዘይኮኑ ሰባት የሕርቕዎ። ምኽንያቱ ንሱ ብጣዕሚ ጥንቁቕ እዩ። ብዛዕባ ጽሬት ናይ ካልኦት ጥንቁቕ እዩ። ንብረት ክሕዘልካ ከሎ ጥንቁቕ እዩ። ስለዚ ገለ ሰብ እንድሕር ኣባላሽዩ በቃ ኣይክእልን። ኣብኡ ትዕግስቲ የድልዮ። ሸለል ምባል። ንነብሱ እውን ሸለል ክብለላ። ኣብ ገለ እንተተጋግየ ሲ ዘሎ እዩ ማለት ክኽእል ይግብኦ። ዝገርመኩም እዩ፣ ሓደ ግዜ ናይ ጓልና መጻወቲት ማኪና ገዚእና ኣላ። እታ መጻወቲት ማኪና ንልደት፣ ድሮ ልደት ክንህባ ተባሂሉ ተገዚኣ መጺኣ። ኣነ እዚ ጽሑፍ ምንባብ ፈጺመ ኣይፈቱን። ስለዚ ከየንበብኩ ነዛ ማኪና ነታ ትመስለኒ ከጋጣጥማ ጀሚረ። ኣጋጣጥማ ኣጋጣጥማ ዕብይ ዝበለት ማኪና እያ ትዝወር። ንጓልና ድማ ክንህባ ኢና፣ እታ ድሮ ልደትሲ ተሓጒሳ ንዓ ክትዝውራ ምእንቲ ሰሪሐ ገጢመ ክህባ እየ። በዓልቲ ቤተይ ድማ ዳንኤል፣ ንምንታይ ዘይተንብባ እዛ እዚኣ እናንበብና? ነዚ ቀሊል እንድዩ እዚ እናበልኩ ከይድና ከይድና። ኣብ መጨረሽታ ካብ ላዕሊ ናይታ ማኪና ነታ ቃዕ ትብል ኣግጢመ ቃዕ ኣቢለ ምስ ወዳእክዋ፣ ማኪና ንዐ ተጠወይ ተበልካያስ ለካ እቲ ናይ ስቴርሶ መጥወይ ናይታ ማኪና መጻወቲት ኣብቲ ናይቲ ጎማ ስለ ዘየተሓሓዝክዎ ኣይትጥወን ኮይና። እዚ ኩሉ ተመኒና ንጓልና ንድሮ ልደት ክንህባ፣ ናይ ልደት ህያባ ክንገብሮ ብጣዕሚ ተመኒና ዝገዛእናዮ፣ ንሳ ክትሕጎሰሉ ከም ዘይትኽእል ሙሉእ መዓልቲ ፈቲነ ክንደይ ተቓሊስና ንዓ ከም ብሓድሽ ነታ ቃዕ ዝበለት ንዓ ንምፍታሕ። እንታይ ገይርዎ ኢለ ኣነ ከምቲ ዝበለትኒ ኣቐዲመ ዝን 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 ዝበልዎ ብኡ ኣንቢበ እንተዝኸውን ክንድኡ ኣይምተሸገርኩ ነይረ። መዓልትታት ወሲዱለይ ንዓ ነታ ኣሰረት ነታ ቃዕ ዝበለት ንዓ ኣውፂና ከም ብሓድሽ ገጢምና ከነዕርያ። ንምንታይ ይዕሎ ኣለኹ እዚ? ኣነ ንዕኡ ምንባብ ከምኡ ዝጸልኦ ነገር የብለይን። ኣብ ካልእ ነገራት ጥንቁቕ ክኸውን ይኽእል እየ፣ ኣብ ከምኡታት ግን ጥንቁቕ ኣይከውንን። ስለዚ እየ ዘልዕሎ ዘለኹ። ኣብ ናይ ቤተ ክርስቲያን ዕዮታት ብጣዕሚ ጥንቁቕ ክኸውን ይኽእል እየ። ኣብ ናይ ገዛ ዝኾነ ነገራት ግን ግዲ ዘይብለይ ክኸውን ይኽእል እየ። ከምዚ ናይ ታህዋኽ ክኸይድ ይኽእል እየ። ስለዚ ሓንሳብ ድማ ኣብ ገለ ገለ ቦታታት እነርእዮ ባህርያት ኣሎና። ኣብ ስራሕ ቦታ ቅዉም ዝኾነ ሰብ ኣብ ካልእ ቦታ ዘይከውን ክኽእል እዩ። ኣብ ቤተ ክርስቲያን ፍትዊ ዝኾነ ከምዚ በቃ ምዉቕ ጾታ ዘለዎ ዘስሕቕ ዘጻወት ሰብ ኣብ ካልእ ቦታ ከይከውን ይኽእል እዩ። ድሓር ሓደ ግዜ እንታይ ገይረ? ብስራሕና ብዛዕባ ባህርያት ፈተና ዝወሃብ ነይሩ። በቲ ደሓር ንሱ ምስ መልኣካ እቲ ባህሪኻ ይረአ። እስኪ ኢለ ሓሲበ ብናይ ቤተ ክርስቲያን ሰሪሐዮ፣ ካልእ ወረቐት ሒዘ ድማ ብናይ ስርሐይ ሰሪሐዮ። ክልተ በበይኑ ዝኾነ ባህሪ ሒዘ ከም ዘለኹ ድማ ርእየ። ምኽንያቱ ኣየናይ የገድሰኒ፣ ኣየናይ ዝያዳ ልበይ ዝህቦ ዘለኹ፣ ኣየናይ እዩ ዝያዳ ዝጥንቀቐሉ ብዝብል ከም ዝኾነ ኸኣ ደሓር ተዓዚበ። እዛ ክራቫታይ እንድሕር ተጠውያ እሞ ኣብ ቤተ ክርስቲያን እንድሕር እሰብኽ ኣለኹ፣ ካብ ኩሉ ሰብ ንላዕሊ ብዛዕባ እዛ ክራቫታይ ምጥዋያ ትጭነቕ መን መሲልኩም? በዓልቲ ቤተይ እያ። ኣነ ኩሉ እናኸድኩ ከለኹ ንሳ ከዕርያ ምልክት እያ ትበኒ፣ ክሳድካ እናበለት ከም ዝተርእየኒ። ንምንታይ ከምዚ ትገብር ኣላ? ምኽንያቱ ስለይ ስለ እትሓሊ። እቲ ዝሓልየልካ ሰብ እዩ ጽቡቕካ ዝነግረካ። እንተ ዝነግሩና ሰባት እንተ ንሓቶም ከመይ ደስ ይብል። ግና ምስ ነገሩና እውን ሓደ ነቲ ዘሎ ምኽንያት እናሃብና ንኸይድ። ካልኣይ ስለ እንፈትዎ እቲ ዘሎና ነገራት ክንቅበሎም ኣይንደልን። ሳልሳይ ኣረዳድኦም ጌጋ ይመስለና እምበር ንሕና ትኽክል ዘለና እዩ ዝመስለና። ካልእ ሓድሽ ነገር ክንቅበል ኣይንደልን። ስለዚ ምኽንያት እዚ ሓንካስ ምኽንያት ንህብ። ኣብ መጽሓፍ ምሳሌ 27:19 እንታይ እዩ? ሓጺን ንሓጺን ይስሕሎ፣ ከምኡ ኸኣ ሰብ ንገጽ ብጻዩ ይስሕሎ። ከም ሓጺን ክንሰሓል ዝገብረና እቲ ናይ ሓቂ ምዝራብና እዩ። ግና ክልተ ሓጺን ኮፍ እንድሕር ኢሉ ኣብ መቐመጢ ስለ ዝተቐመጠ ይሰሓል ማለት ኣይኮነን። ፍሪክሽን ክህሉ ኣለዎ፣ ክሰሓሓል ኣለዎ። ስለ እተቐመጠ ይሰሓል ማለት ኣይኮነን። ስለ እተዘራረብና ግና ክንጓዳዳእ ዲና? ክንጓዳዳእ ንኽእል ኢና። ዘሕምም ዓይነት ኣዘራርባ ክንዘራረብ ንኽእል ኢና። ግና ንሱ እዩ እናሰሓለ ከጸብቐና ዝኽእል። በላሕቲ ክንከውን ንኽእል። ናብ ዝበለጸ ነገር ጠቐምቲ ክንከውን ንኽእል። ግን ብጽቡቕ ኣዘራርባ ኢና ክንዛረቦ ዘለና። እቲ ንዛረቦ ብጽቡቕ ኣንደበት ክኸውን ኣለዎ። ንሰብ ቅድሚ ምዝራብና ብርግጽ ምስቲ ሰብ ጽቡቕ ዕርክነት ዘሎና ክንምዃንና ንፍለጥ። ኣብ ጽቡቕ ባይታ ምህላውና ንፍለጥ። ድሕሪኡ ድማ ብጽቡቕ ኣንደበት ምስ ተዛረብና፣ እናተዛረብና ኢና ንሓውና ክንስሕሎ ንኽእል። እስከ እስኪ ብቐጻሊ ኣብዛ ንቕጽል ዘላ፣ እዞም ኣርባዕተ ባህርያት ኣብዞም ኣርባዕተ ሰባት ከነለልዮም ኢና። መኖም እዩ ካብዚኣቶም ዓብላሊ? መኖም እዩ እቲ ማራኺ? መኖም እዩ እቲ ቅዉም? መን እዩ እቲ ጥንቁቕ? ካብዚኣቶም ኣዕሩኽ ነፍለጦ። ከመሓይሽዎ ዝግብኦም ከ እንታይ ነይሩ ክንርኢ ኢና። እንታይ ከ ጽቡቕ ነይርዎም እስኪ ክተስተብህሉ ምእንቲ ሓጻር ተዋስኦ ኣዳሊና ኣለና። ታዕርቡ ብኽንደይ ግድል ምስ በጽሐት፣ ኪድ በላ ኣምጽእ ገለ ኢሎሞ፣ ሎምዓንቲ ደርሆ እየ ዘብልዓኩም ገለ ኢሉ ሽክን ከይዱ፣ ተደለየ ደርሆ ከምዚ ናይ ዓድና ይደሊ። ኣብ ፌስ ኣትዩ ብህይወታ። ተቖለለ፣ ተቖለለ፣ ተቖለለ። ኣበይ ደርሆ ኣበይ፣ ኣበይ ኣብዚ ዓዲ ኣበይ ክጸንሖ፣ ኣብ ግሮሰሪ ስቶር ከመይ ኢሉ ክጸንሖ? ሕጂ ሕልፍ ክብል እንቋቑሖ ገለ ርእዩ። ሕጂ ቁሩብ ከኣ ንእሽተይ ትምህርቲ ተንኪፉ እንዲ መጺኡ ነይሩ። ሓንቲ እንቋቑሖ ኣልዒሉ ትኽ ኢሉ ናብቶም ካስተመር ሰርቪስ ዝበሃሉ ሓገዝቲ ከይዱ፣ "ሰር" ኢልዎ። "Where is the mother of this?" ናይ ሩሜት ይወድእ እዚኣ እንድያ። በይና ክትቅመጥ ኮላ ሓንሳብ ጨው ጨው ምሳኹም ግን ኣሕዋት፣ ብጣዕሚ። እታ ንዓይ ዝብል ኦቴክስ ግን ኣለዎ። ኣታ ግደፈና እንዶ፣ ንዓ እዚኣ ክሓትየካ እዚኣ ስምዓኒ እሞ። እንካ እዚኣ ጉዳይ ሓሳብ እዚኣ ክሰግበ። ዓለም ኢኻ ኣነ ክጅምራ እየ፣ ክደግማ እየ ተጀሚራ ግን። ስማዕ፣ ሓደ ታክሲስታ እዩ፣ ልክዕ ከማኻ እዩ። ኦኬ። ስማዕ፣ ስማዕ። ካብ መዓስ ኢና ብሓንሳእ ከምዚኣ ኮፍ ኢልና ሂድ ኢልና ክንዕለላ ጀመርና? ደይ ንራኸብ ከማን? ብትምህርትን ብገለን? ቴሌፎን እያ ተዓጽያ ዘላ፣ እያ። ኣቱም ሰባት፣ ኣነ ከማን ዓለም ተካይዳ። ኣይደግማ እየ ዝሓኪያ። ትፈልጦ ኢኻ ትወዲ። ጽጉማት ኣለዉ። ትፈልጦ ኢኻ፣ ግን ሽሙ ኣይነግረካን እየ። ስምዓኒ፣ እዚኣ ስምዕ። ታክሲስታ እዩ። ብራዘር፣ ሓንሳብ ግደፋ። ንዓኻ እውን ዕረፍቲ እያ ትኾነካ። ስምዕ። ንስኹም ገለ ኣይትፈልጡን በል። ጋዝ ክሓረ። ታክሲስታ እዩ ደሞ ሓደ እዚ። ካብ ኤርፖርት፣ ብራቮ፣ ደይ። ካብ ኤርፖርት ሲ ክልተ ጻዕዳ ጓዝ ሒዙስ ናብ ሓደ ቦታ ብጻሕና ኢሎሞስ ይኸይድ ነይሩ። ሕጂ ፍሪወይ ነዊሕ፣ ሜይቢ 30 ማይል፣ 40 ማይል እዩ ክዝውር ማለት እዩ። ሕጂ ናብኡ ብጻሕና ኢሎሞ እንዳኸደ ከሎ፣ እዚ ወዲ ሙሉእ መዓልቲ ክሰርሕ ስለ ዝወዓለ ደኺሙ እዩ። ደቂሱ እዩ ዘሎ ዳርጋ። ግን እቲ እምርኡ ናበይ ይዝውር ኣሎ መሲልካ? እቲ እምሩስ GPS ኣለዎ፣ በቃ ንገዝኡ ይመርሖ እዩ፣ ወላ ሓንቲ። በቃ ጸገም የብሉን። ሕጂ ካስተመር ጽዒኑ ከሎ ወዲኤ ኣለኹ ኢሉ እዩ ዝሰርሕ ሓደ ሓስ ዘሎ። እሶም ከኣ ደኺሞም ኣብ ፍላይት ስለ ዝወዓሉ ደኺሞም ኮፍ ኢሎም እዮም ዘለዉ። ደሓር ከይዱ፣ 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 ከይዱ መወዳእቱ ኣብታ ኣፓርትመንት ናቱ ጥቕጥቕ ኢሉ ኣብታ ፓርክ ዝገብረላ ተመስገን ኣምላኽ እንዳበለ ብውሽጡ ፓርክ ግብር ኣቢሉ። ውድእ ምስ በለ ሰብ ከኣ ኣቢሉ ኢሎሞ። በጺሕና ምስ በልዎ ሰንቢዱ። ሰብ ኣሎ እንደ ገለ ኢሉ። ዝኾነ ድራይቨር ላይሰንስ ረሲዐ ኣለኹ ኢሉ እንዳጉየ ውርድ ኢሉ በቃ ተቐራሪቡ ተመሊሱ እንደገና ጽሒፎም። እዚኣ ናይ ብሓቂ እያ ተገይራ። ናይ ብሓቂ ተገይራ። ሰንቢዱ እዩ ካብ ኣንዲዮ ሽዑ በቃ ነዊሕ ሰዓት ምስራሕ ገዲፎ። በቃ ኣቋሪጽዎ። እዚኣ እንታይ ትበሃል እዚኣ? ተሰኮፎ ይሰኮፎ። ተሰኮፎ። ኣነ ስከፋካ ኢለ ግን እዚኣ ግን፣ እዚኣ፣ ኣነ እኮ ንዑ ዘሎ እዩ ዘጋጥም። እዚኣ፣ ንስኹም ናብ ካልእ ነገር ከይከድኩም ከለኹም በሪሕ ወይ ኣበይ? ኣታ ናብያ ቴሌፎን ኣትሒዝ? በሪሕ እንታይ ኢልካ? በሪሕ ኣለኹ፣ ብውፅእ ነገር ኣለኹ። በሪሕ! ወላ ኣንተ ዳሃዮ እሞ። ኖ፣ ኖ፣ መፂኡ። ወዲ፣ ከይፀዓኸ ዘይመፅእ። እሺ። በረኸት! ክድውልን ይኽእል እዩ፣ ውሽጣና እኮ እዩ። ኣዮ፣ በሬ፣ በሬ፣ ክድውል እኮ እዩ። ዓርከይ። እምበር፣ እምበር፣ ኣብዚኣ ኮንካ፣ ፀዊዕካ መፅእ ሰብ ኣይኮነን። እ? እ? ኣነ ቴሌፎን ትድውል ንኸልካ መሲልኒ። ኖ፣ ኖ፣ ቴሌፎን ኣብዚኣ ጉዳይ ትኾን ኣለዋ፣ ናይ ግዲ። Anyway። በሬ ዓርከይ። በርሻ፣ ከመይ መ? ሰላም፣ ደሓን ድዩ? What's going on? ጽቡቕ። What's happening? ኩሉ ሰላም? ሰላም። ኣሜን። እንታይ ደኣ? እንታይ ደኣ ሓድሽ ሓቕላ በረኸት መጸራ። ሓድሽ ሓኪያ ዝሓካኻና ትመስል እያ። እዋይ። ከምዚ ኣድሒ ገለ ጸኒሑ ዘኪሩ ስሒቑ ገለ ሰብ። ዋ፣ ገርመካ። ኧረ ግርም ኮይኑ በቃ። ዘየለ ጸኒሑ ጸኒሑ። ኖ፣ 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 ኖ። ኣይገርመካ? ሕጂ ቁም ነገር፣ ቁም ነገር። That's why፣ ኣኼባ፣ ህጹጽ ኣኼባ ጌርና። ለካ፣ ያ። ያ፣ ምኽንያቱ ኣባና ኣኼባ? ኣባኹም እዋ፣ ኣባና ገለ ነገር ክህሉ ኣለዎ። ካብ መዓስ እዩ ምሳና ኮፍ ኢሉ ዝፈልጥ? ናይ anyway፣ ደሓን ናብቲ ቁም ነገር ምጻእ እሞ። ኮሽ፣ ኮሽ፣ ኮሽ። ኖ፣ ናይ ብሓቂ፣ I don't know what's going on between በረኸትን ሞስ ሓውናን። I don't know። ኣስፊልካቶም ኣይፈልጥን። ግን፣ ካብ ትዘራረቡን ካብ ናይ ቀደምኩም፣ ከም ትጻወቱ ኣይትዕልሉን ኣይትጻወቱን። ኣብቲ ክሳይ ብዙሕ ነገር ኣሎና። I don't know what's going on. So, ወላ ሓንቲ ሩምሜት ጸገም የለን። ብቓለ መጻ ከይበለ እንደ፣ ወስናት ነገር ምሽ በረ ሓወይ፣ ዋ፣ የሕዋት፣ ብቓለ እዛ በረ ሓወይ። Let me finish. Let me ጉድ፣ ሰላም ጉድ። ናብታ ሩሜት ኮይንና፣ ሕጂ ንሕና ዊና ሩሜት ተዲኻኒ ኣሕዋት ኢና። እና ኣታ ረሳስም እንታይ ነጊርና ወደይ? ኣኻ ዳርካ ሕጂ ሳይለንት። ኣታ ወዲ ኣኼ? ቴሌፎን ሕጂ ክንበኣስ ኣይኮንና። ኖ፣ ኖ፣ ሶሪ፣ በቃ፣ ክሳይ። ዕፅዋ ቴሌፎን፣ ወይ ሃባ ኣብዚ ቅምጣ። በቃ፣ ሳይለንት ግብራ። ጸገም የለን፣ በቃ፣ ሳይለንት ግብራ። ያ፣ ሶሪ፣ ያ፣ ይቅርታ። እና ናብ ደሊ ብሓንሳብ ካብ ሃለና ሲ እና ፍርቂ ልቢ ተዋሂብና ካብ ንነብር ሲ ንምንታይ ግልፂ ንኸውን? ኣብ ናብራኻ፣ ኣብ ህይወትካ፣ ኣብቲ ላይፍካ ግልፅነት ብጣዕሚ ወሳኒ ነገር እዩ። ስለዚ ኣብ መንጎኹም ዘሎ ነገር ኣብዚ ሕጂ ክንፈትሓ ኢና፣ ከም ኣሕዋት መጠን፣ ናበይ ኣለካ? ኣለኹ፣ ኣለኹ፣ ናይ ሓቂ። ዘረባ ይሃር ገይረ። ኖ፣ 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 ኖ። ሓቂ ጥራሕ። እሺ። ከማ እና፣ ኖ፣ ኖ፣ እቲ መንጎኹም ዘሎ ሲ ክፍታሕ ኣለዎ። ናይ ግድን ክፍታሕ ኣለዎ። ስለዚ፣ I don't know፣ ገለ፣ ዋላ ሓንቲ ኮነ ኣይትብሉን ኢኹም፣ እንዳረኣኹ። ለውጢ ስለ ዝረኣኹ እየ ከምዚ ኢልና። ስለዚ፣ መሪ ሓወይ እንታይ እዩ? እንታይ ኣጋጢሙ? ሞሳ ሓወይ እንታይ ኣጋጢሙ? ስለዚ መጀመርታ ንመሪ ሓወይ ዕድል ክህቦ ደሓን። ንመሪ ዕድል ክህቦ። ኣነ ሓቂ ንምዝራብ ተኾይኑ፣ ኣብ ዝሓለፈ ግዜ ዝተዛረበኒ ነገር ደስ ኣይብለኒ። ኣብዚ ምፅኡ ከዋርደኒ ንዓይ ዲዶራንት የድለይካ ኢሉ ገለ ክብለኒ። ኣነ ትፈልጥ እንዲኻ፣ መዓልታዊ እየ ዝሕፀብ። ኦ፣ ማዕታት ትሕፀብ እያ፣ ፍለጣ እያ። ፅሬት ኣለና፣ ባኻ ፍለጣ እያ፣ ፅሬት ያ፣ በዚ ነገሩ ኣነ ደስ ኣይበለኒ እና እሱ እዩ። ኦ፣ በዚኣ? ኣነኻ ከማን፣ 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 ኣቱም ሰባት፣ ኣነ እንዴ፣ ኦኬ፣ ናቱ ዚልካዮ ገለ እንዳትበሃል ዘላ፣ ካብ እቲ ካልእ ተዛረብናዮ፣ በሬ፣ ናይ በሬ ጽቡቕ ኣነ ክዛረብ ቅድም። ካብቲ ዘይልወጥ ባህሪ፣ ኩሉ ሻዕ ከምዚ ኣብ መሐለዊ ትረኽቦ ሰብ እንተልዩ፣ በሬ። በረ ደይኮነን ብዙሕ ነገር ዝጥርንፈና፣ ሓደ ነገር ከምዚ ክንኮንና፣ እዚ ኣይትግበር፣ እዚ ትግበር ገለ እንዳበለ ክብል ምሽ ኣለካ። ርጉእ ዝኾነ ክሳይ ዘለዎ። ኖ፣ ብጣዕሚ ደስ ዝብል ህይወት ኣለዎ። ብጣዕሚ፣ ማለተይስ፣ እቲኣ ነጊርካ ንገለ ዘይኮነስ፣ በሬስኒ፣ በቃ፣ ዘይለዋወጥ ምሽ ኣለካ። ኣሚንካዮ ንነዊሕ ክትከይድ ትኽእል ሰብ ዝበለ ዓይነት ኣካይዳ እዩ ዘለዎ። እንታይ ይገብር፣ ናበይ ይኸይድ፣ ጽባሕ ንግሆ ከምዚ ዶ ይግልበጠኒ እንዴ ትብሎ፣ ኣብ ቅድሚኡ ዝነግሮም ዘለኹ፣ ትግልበጡ ማለት ኣይኮነን፣ ግን በሬ እዩ ኩሉ ሻዕ ሰጥ ዝበለ ዓይነት ኣካይዳ ዝኸይድ። ማለተይስ፣ ጽባሕ ንግሆ እዚ፣ ካብ ሕጂ ንየው ድሕሪ ዓመት ሲ በሬ እዚ ክኾን እየ፣ ምስ በሬ እዚ ክንከውን ኢና ዝብለሉ ነገር የብለይን። ምኽንያቱ ኩሉ ሻዕ በቃ ፈርም እዩ፣ ኣብቲ ዘለዎ ጸኒዑ፣ ጸኒዑ ዝኸይድ እዩ። ኣነ ብኡ ምንም ጻታ የብለይን ብዛዕባ ጽቡቕ ክዛረብ። ብዛዕባ ጽቡቕ ንዛረብ ዝበልካዮ ነገር ኮይኑ። ያ። እቲኣ ዘምጻእዋ ግን ካልእ ስለ ዝኾነት እያ። ቅድሚ ናብኡ ምኻድና ግን ጽቡቕ ዝዛረቡ ተይኩም ተዛረቡ። ኣነ ምንም ጣጣ የብለይን። Oh my God. እወ ረቢና፣ የብልካን ብዛዕባ ትዛረቦ? ያ፣ ማለት እቲ ናይ ጽቡቕ እኳ ኩሉ እንድሕር ወዲእካ እሱ እንድዩ፣ ግን ኣብቲ ናይቲ ዝጀመርካ ዓንቶ ናይ ዴዶራንት ገለ ተኾይኑ ኣነ እውን ምስኡ ዝምልኦ ኣለኒ በሪ ሓወይ፣ ኣይተሓዘለይ ደኣ እምበር። ኣታ፣ ኣታ፣ ንስኹም ኩላትኩም ንዓይ ኖ፣ ኖ፣ ማለት ንምባል እዮም። ንኩላትና ንጽቡቕና እዩ ሕጂ። ማለት ንስኻ እውን ናተይ ዘይረአ ጸገም ተለኒ ያ፣ ግደፎ። ክመስለካ ክእል ይኸውን፣ ብኩሉ ነገር ኣነ ፈትወካ እየ፣ ሓወይ ኢኻ። ከማኻ ገይረ ዘድንቖ ሰብ እውን የለን። ግን እታ ናይ ጫማ ክትኣቱ ከለኻ ሲ፣ ምስ ካልስኻ ሓላፊቱ፣ ቀዳማይ ነገር ጫማ ኣብ ደገ ንግደፎ ተባሂልና ምስ ጫማኻ ትኣቱ። ካልኣይ ነገር ካልስኻ ውሽጢ ኣብ መደቀሲ ትቕይሮ ኣለኻ። ሕሰብ፣ ሩሜት ኢና ንሕና። በይንኻ ኣይኮንካን ኣብታ ሩም ትድቅስ ዘለኻ። ሕጂ እቲ ካልሲ ድማስ፣ ካልሲ ብዛዕባ ዓዲ ብጣዕሚ እዩ ሕሱር። 10 ቅርሺ ን10 እዩ። ማለት፣ ተዘይተጋግየ። ሕጂ እታ ካልሲ ክትደግማ ከለኻ ኣይትርዳእካ እንትኾን እምበር፣ ነቲ ሰብ ትጨንዎ ኣላ። ሕጂ ሓንቲ መዓልቲ፣ ሙሉእ መዓልቲ ጌርናዮ ስለ ንውዕል ኣይርዳእናን ዘሎ። ግን እታ ካልሲ ሓንቲ መዓልቲ፣ ሓንቲ ግዜ ተጌርካያ፣ ደሓን ትጉሕፋ በቃ። ማለት ትጉሕፋ ክብለካስ፣ ላውንድሪ ተእትዋ። ሕጂ ሳውን ዓብዪ ታሽሙ፣ ንዓይ ሓቂ ዘረባ ኣለርጂ ስለ ዘለኒ ብጣዕሚ እየ ክዛረበካ እውን እሞ ግን በቃ ከምዚኣ ከይተምጽእ ፈርሕ። ግን ካብ ጀመርናያ ግን እዚኣ እውን ግን ከም ታሽሙ። እሳ ክንቅጽላ። እሳ ክንቅጽላ። ማለተይሲ ሕጂ፣ ናቱ ሂብና፣ ናትና እውን ከኣ፣ ናትካ እውን እኮ ይስኣነካ ንኸውን። እሱ ኣሕዋት ኢና ተባሂልና ክንዛረብ ምሽ እንዴት ኢና ክንዛረብ? ያ። ያ፣ ግን ቅድም ክሃንጸና ዶ ጽቡቕ እዩ ይዛረብ። እሺ፣ ጽቡቕ፣ ንቐጽል። ማለተይስ ነቲ ሓደ ከደቅስ ኢልና ግን ኣይኮንና። ያ። ናይ ሓቂ ኣባና ጽቡቕ ዘሎ እዩ። ሩሜት ካብ ንኸውን ነዊሕ ኮይና ኣለና፣ ካብ ኣሕዋት ንላዕሊ ንፋለጥ። ኣነ ጽቡቕ ዝረኣኽዎ ነገር እየ ተዛሪበ። ስለዚ ግድን ኣባኻ እውን ጽቡቕ ኣሎ፣ ኣባኻ እውን ጽቡቕ ኣሎ፣ ክዛረቦ ክእል እየ። ግን ጸጽቡቕና ቅድም ተንዛረብ ምሓሸ ይብል ኣነ። ቅድሚ ዳሕራይ እቲ ኣርሞ ተኣርሞ ምባል ጽቡቕ ሰናይ ነገር ምፍላጥ ጽቡቕ። ያው፣ ኣነ ኩሉ ጽቡቕ ዝርእየኩም ሕማቕ ርእየኩም ኣይፈልጥን እየ። በሬ ሓወይ፣ መኽዘን፣ ኣጆኻ። ትኾን። ክላስ ወይ። ተዛሪብኩም ብቻ ኣጆኻ፣ ገለ። ኖ፣ ኖ፣ ከምኡ ዘይጥራሕ። ኣነ ናይ ወደባ፣ ጽቡቕ ነገሩ፣ ጽቡቕ ኣሎ እንዶ፣ ግን፣ ናይ ወደብ ጽቡቕ ነገር ፈትዎ፣ he's on time። ዝበላ እገብራ እዩ፣ which is good። ግን ቁርተ የርና። ጽቡቕ ንዛረብ፣ ጽቡቕ። ኖ፣ ኤማ፣ ንሓዋዊስ ይዛረብ። ኣነ ሓዋዊስ ይዛረብ። ተሃገብሪካ ኒኻ። ኦን ታይም። He is on time. He is on time. ኦርጋናይዝ እዩ። ነገር ተይርዋ ካ ክገብራ ናይ ግድን ክገብራ ኣለዎ። ከይገበረ ኣይሓድርን፣ ከስራሕ ኣይሓድርን እዩ። Which is good። ናትካ ኸ ኣቦይ መራሒ ጽቡቕ ናይ መሪሕነት መንፈስ ኣለካ። That's which is good። ኢንግሊሽ ናትካ። ክርዳእካ ዛዕባ ክርዳእካ ኢለ እና ኣምሓርኛ ዛረብ ዳ። ደሓን ቀጽል ጥራሕ። እና ኣብዚሕካ ኢለ እኮ። No, no, it's okay። ቀጽል። No, no፣ ሕጂ ናይ ብሓቂ ማቲ፣ ኣብ ትግርኛ ዲና ንዛረብ? ስማ፣ ኣኼባ እንተኢልካ ሲሪየስ ነገር እናዛረብ ዘለና። ሲሪየስ ነገር። No, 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 no። ጆክ ዝገበርና ኢኻ፣ ሕጂ ሲሪየስ ዛሪብና። ናይ ብሓቂ እታ ዝሃብካዮ ወሲና ኣላ። ኣነ ክምላላ። እሺ፣ መላላ። ወደበይ፣ ድግምግም ገለ ከይኮነካ እምበር፣ ቆጸራ ሰዓት 5 ተተባሂልና፣ 4:30 ገለ ገጽካ ኣብኡ ኣለኻ። ዘገርመኒ ነገር፣ ኩሉ ነገር፣ I don't know። ከማኻ ጥንቁቕ ሲ፣ I don't know። ማለት ብኩሉ ነገርካ ጥንቁቕ ነው። ኩሉ ነገር ሒዝካዮ ትኸይድ። ናትካ ገዲፍካ ናትና ናይ መኪናና ኦይል ቼንጅ ከይተረፈ ተዘክረና። ኣብያኻ ኣነ ብጣዕሚ፣ ኤኒወይ፣ ብዛዕባ ጥንቃቐኻ ብጣዕሚ፣ ብጣዕሚ ነመስግነካ። ሚኪ። ባሻይ። ሓቆፈሉ። ንስኻ ተዘይትህሉ እዛ ሩሜት ኢና ንብላ፣ ሕውነት ኢና ንብላ፣ ሕውስውስ ነብላ ዘለና። ሚኪ ጸዊዕካዮ ዘይመጸላ መዓልቲ ኣሎ። ስርሑ ገዲፉ መጸካ መንጎ ክላክ ኣውት። ኣታ ወዲ ሓደ መዓልቲ ክላክ ኣውት ገይሩ በቃ። ኣብ ደይ ሰዓቱ ሲ ኣነ ወፂእ ዘለኹ ኣይመስለኒ። ኣብ ደይ ሰዓቱ ሚኪ፣ ኣብ ደይ ሰዓትካ ወፂኻ ጥራሕ ገለ ዘይኮንኩስ ግን ኩሉ ሻዕ ሓቋፍ ንስኻ ናይ ብሓቂ። ያ። ንእሽለይ ክነስኻስ ላቃ ከም ስድራ ንኩሉ ትሓቁፈሉ፣ ንኩሉ ተርክበሉ፣ ንኩሉ በቃ፣ I don't know፣ መዓስ ኢኻ ትገብሮ እንድዒ። ንኡ ጽቡቕ ነገር ኣለካ፣ በሪ ሓወይ ነጊረካ እየ። ሽዑ ክዛረበካ ከለኹ ነጊረካ፣ ብኩሉ ነገርካ፣ ብኩሉ ብትምህርትኻ ገለ። እታ ሓንቲ ጥራሕ ተዛረብኳስ፣ ያ፣ ብዛዕባኻ ጽቡቕ ኣይንገርኒ፣ ኣነ እሱ ኢለ ኣለኹ፣ ቀጽሉ። ያ፣ ማለት እንታይ እሞ፣ ጸጽቡቑ ኩሉ ገሊጽኩሞ ኢኹም። ማለት ኣነ እውን ሙሴ ሓወይ ክጅምር ተኾይነ ሲ እንታይ እሞ፣ እሱ እዩ መራሒና ኢልና ንሪኦ ኩሉ ነገር እሱ እዩ። ምኽንያቱ ሲሪየስ እዩ። ዝኾነ ነገር ንሓቶ፣ ገዛ ክራይ ዘኽፍለና እሱ እዩ። ወላ እንተዘይብልና ደሞዝና እንተዘይተዋሂብና ኣሕሊፍልና ዝጸንሕ እሱ እዩ። ኣየጨንቐናን ከማን ሃቡሞ ኢሉ ገለ መለ። ተሪኢኹሞስ ብዙሕ ነገር ታሽሙ ኣለዎ ምሽ? ዳስ ዋይ ድማ ንዕኡ ኩሉ ግዜ ንሰምዖ ኩላትና። ኣነ ምሳኻ ደይ ክረዳዳእ እኽእል እየ። ሙሴ ግን ኩላትናስ ንሰምዖ ኢና። ናባኻ ክሰግር እውን ብዙሕ ጥምተን ኣለኻ ደኣ እምበር፣ እታ በቃ፣ እታ ምድዋል ደዊልካ ንኩላትና ደሃይ ምግባር ጥራይ እኽልቲ እያ እሳ። ኣበይ ኣለና ዘይንፈልጥ ሲ፣ እሱ እቲ ካብቲ ሓደ ምድዋል ናይታ ጸገም ዘለካ እንድዩ፣ ግና ብጣዕሚ ኢና ንሕጎስ። ደዊልካ ደሃይና ምግባር። ጽቡቕ ጥራሕ በቃ፣ ቴክስት ጌርካ ደሃይና ምግባር ብጣዕሚ ኣነ በኣ በቃ ሕጉስ እየ ኩሉ ግዜ ማለት እዩ። ያ። በሬ ኸዓ፣ ደድልየና ነገር ንዓኻ ኢና ንሓተካ። ምክንያቱ ስማርት ኢኻ፣ ትምህርቲ፣ ዘድልየና ሕቶ ንዓኻ ኢና ንሓተካ። ያ። ዘይንፈልጦ ዘይተረዳእና፣ ሜይል ዝመጸና ነገር ኩሉ ፖስታ ከፊትና ሲ ኣንብበልና ንዓኻ ኢና ንብለካ። ብዙሕ ነገር ዘይርዳእና ሓቂ እንድያ፣ እንታይ ደኣ? ያ። እሱ ተዘይንብበልና ሲ ቀዲድና ምጓሓፍናዮ። ክንደይ ቁም ነገር ዘለዎ ነገር ኣንቢቡ ነጊሩና ኣሎ። ብጣዕሚ ጽቡቅ ኢንፎርሜሽን እያ ረኪብ። በቃ፣ እሞ ሕጂ ሲ እቲ ጽቡቅ ክንዛረብ ኢና፣ ጌጋ ኸዓ ኩላትና ኣለና ማለት እዩ። ናብ ጌጋና ንኸይድ? ዋ፣ ግን ኣኼባ ትነውሕ ኣላ፣ ሕጽር ሕጽር ኣብላ፣ ኣኼባ ካብ ተነፋፍርካ ንኸይድ ናብታ ሓንቲ ንምጻእ። እታ ቀንዲ ደምጻእ፣ እታ ኣኼባ ገለ ዝበልካያ፣ ኣነ ብዛዕባ በሬ ዝነበርክዎ፣ ብዛዕባ እቲ ናይ ዲኦዶራንት ምጥቃም፣ ናይ ፍላስ ምግባር፣ እዚ ስንኻ መጽረዪ ምግባር፣ እዚታት እየ ተዛሪበዮ። ወደበይ። እቲ ናትካ ምጥንቃቕ ብጣዕሚ፣ ማለተይ፣ እቲ ምንኣር ኣብ ቦትኡ ኣሎ። ወደብ እኮ ኣታ ዋላ ነቲ ኣምፑል ንኽትቅይር እቲ መምርሒ ትደልየሉ። 20 ሻዕ ጠወያ ድዩ ዝብለካ? ሓንሳብ ኣብራ 20 ሻዕ ጠወያ ድዩ ክብለካ? ትማ ንኹሉ ነገር በቃ ሕጂ እንታይ ይኾን መሲልካ ግዜ ይወስድ ንሱ። ኣምፑልሲ በቃ ተጥውያ ተውፃ ተወዲያ ትወፅእ ትኣቱ ንኹሉ ነገር መምርሒ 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 ክትብል ሕጂ ንኹሉ ከተንብብ፣ I don't know። እዚኣ ተተመሓሻ ንዓይ ደስ ይብለኒ። ግን ኣብ ቅድሚ ከይድ ግን እታ ናይ ብሬ ብኢድ ምርጫ ንድግፎ ኢና ንሙሴ ዝብል ኢዱ ሓፍ የብል። ኣነ ነብሰይ ድግፈ ኣነ ኢለ ኣለኹ። ኢድካ ሓፍ ኣይተብልና? እሞ ጽቡቕ ኣሎ ሓውና። ካልሲ ኢልካ ዶ ተዛረብካ? ካልሲ እያ ዘረብካ። ኢድካ ሓፍ ኣይተብል። ኖ፣ ኖ፣ ኖ። በሬ ዓሳ፣ በሬ ክልተ ሰባት ሲ ኣታ እዚኣ እኮ ሓሊፋ ኣላ። ሓሊፋ። ዳን ኣለካ በቃ፣ ርእስኻ ትግበሮ። ማለት ሲ፣ ክልተ ሰባት ሲ ርእስኻ ኢልካ ሓሳብ ኣለካ። ሓሳብኩም ተቐቢለ ኣለኹ። በቃ፣ ግን ተቐቢለ ኣለና። እቲ ጸገም ክትሩም ድያ? ኣክቹዋሊ ንክትሩም ድያ ጸገም የለን። ምስ ስራሕ ገለገለ እዩ። ኣነ እውን ሓደ ሓደ ነገራት ዝርደኒ ነይሩ። ቴንክ ዩ። ብጣዕሚ እየ ዘመስግነኩም። That's good. እና፣ That's good. ዝሓሸ ነገር ገብር። ኣንታ እዚ ሓጎስ ኢለ። ገርመካ ኣነ ኣይፈለጥኩን ነይረ፣ ዘይዘራረቡ ከም ዝነበሩ ገለ ኣይስተብሃልኩሎምን ነይረ። ዜላ ኾን ደመ፣ ማን ተኣሪ? ገዛ ተኣሪ። ከምኡ ዘይኮንኩስ፣ ክወፅእ። እንድዒ ብሓደ ክራኸቡስ ኣይረኣኹምን። የለኻ። ደሓን። ኦኬ፣ ናተይ ካባ ጽቡቕ ባንጎኒ? እታ ጽቡቕ፣ ዋ፣ ጽቡቕ፣ ጽቡቕ። ኣብ ኔጌቲቭ ኢና ንዛረብ። እቲ ካብ ነግረካ። ኣነ ብኣኻ መጺኡ፣ ጽባሕ ንግሆ ንስኻ ሰላም ምባል ከይትኣብየኒ፣ ብራዘር ከኣ። ጽቡቕ ነጊረ። ሓደ ነገር ኣሎ። ክፉእ እምበረ፣ እቲ ክጥበቐሉ ዘለዎ። ክፉእ ኣሎ። ክፉእ ኣሎ። ኦኬ፣ ከምዚ ኣላ ክንቅጽል ጥዒምና ዶ ኣሎ? ጥዒምና ዶ ኣሎ? ከምዚ ኣላ ክንቅጽል። ከም ኣሕዋት ኮይና ምቕጻል ጥዒምና ኣሎ? ዳት እሞ ንንገር፣ ንገሮ። ኣነ ሕማቕ ሓደ ነገር ኣይመስለኒ። በቃ፣ ኩሉ ግዜ እንተ ደስ ዝብለካ ከተጽንዕ ትደሊ፣ ክትመሃር ትደሊ፣ ክትሰርሕ ትደሊ። ኣይ ኖ ስድራ ትሕገዙ ኣለዉ፣ ካብ ብዙሕ ገንዘብ ክሰድ ትደሊ። ግን ንኩሉ በቃ፣ ምሻ ብቐዳይ ነጊረካ፣ ሸለል ኢልካ ከምዚ፣ በቃ፣ ብጣዕሚ ከምዚ ኢግኖር ጌርካኒ። ኩሉ ነገር ሲ በቃ፣ ደስ ኣይብለካን ክዛረበካ ከለኹ። ትዝክራ ዲኻ እታ ምሸት እቲኣ? ቴሌቪዥን ወሊዕኻ ተጽንዕ፣ ደሓር በቲ ቴሌፎንካ ተልዕል ገለ ብቐዳይ ምሸት። ብዙሕ ተዘራሪብና። ርኢኻ? እቲ ዝዝክረ። ኣእምሮኻ ምሳኻ ኣይነበረን ሽዑ። ሓሳብካ ናብ ድቃስ ነይሩ። ሚኪ፣ ዋላ ሽዑ ምሸት ከማን ይኸውን። ንዓይ ዶ ኣብቲ ጽንሓኒ ኢልካ ሒዝካኒ ከድካ? ከጽንዕ ጸኒሐ ገለ መለ ገለ ድበልካ መሲልኒ። ግን ሳልሳይ መዓልቲ ራብዓይ መዓልቲ ከምኡ ትገብር ኣለኻ። መኪና ሒዝካ እንከይድካ ማርሻ ቤት ሃሪሙ ተዘይተስኣካ፣ ኣነ የዕልል ንበይነይ ከምዚ ኮይነ፣ ማርሻ ቤት ስጋዕ ትሃርም ኢኻ ከይድካ። ቺድዋ። ሚኪ፣ ሚኪ፣ ነቲ ሓቂ ተኣመነሉ። ኖ፣ ኖ፣ ከማን ሰለስተ ሻዕ ዲኻ ገለ መለ ማርሻ ቤት ሃሪምካ። ኣነ ኸኣ ንዑ ኢለ ኣክሲደንት ከይትረክብ ቀዳማይ በቃ። እዚ ምሳይ ስለ ዘለኻ ኣነ ኣልግስ ኢለ ኣነ ዘዊረልካ። በይንኻ ተትኾን ኣብ ፍሪዌይ ምጠፋእካ ነይርካ። እዋይ። ያ፣ ሓቆም እዮም። ኣነ እውን ከምኡ ብዙሕ ግዜ ክብለካ እናሓሰብኩ እየ ነይረ። ጽቡቕ ኣይኮነን። ብዙሕ ነገር እናሓዋወስካ ትኸይድ እንድሕር ደኣ ኮይንካ ንሓደጋ እዩ ዘቃልዕና። ጽቡቕ ነገር፣ ኩሉ ነገርካ ኣሬንጅ ጌርካ በብግዜኡ ተትገብሮ፣ ናይ ሙቪ ትርእየሉ ግዜ፣ ናይ ድቃስካ ግዜ ድዩ፣ ሰባት ትበጽሐሉ ድዩ፣ ብልክዕ ጽቡቕ ክትገብር ጽቡቕ ነገር እንድዩ፣ ግን ንኹሉ ግዜ ተገበርካሉ እዩ እቲ ዝበለጸና። ኣብዚ ከምስ ተጠንቀቕ። ኣነ እውን ፍትን እኳ እየ፣ ነገራት ኦርጋናይዝ ዝገብሮ ፍትን፣ ግን ኣብቲ ነገር ሰብ ዝጸበን ሓደ ግዜ ንኹሉ ከማልኦ ደሊ፣ ንኹሉ ሰብ ከሐጉስ ደሊ። ናብ ኩሉ ሰብ ክበጽሕ ልዕሊ ኩሉ ሓንቲ ምኽሪ ክመኽረካ ግን እንታይ ኢልካ? እታ ናይ ሓቂ ጸገሙ እኮ በዓል ጸዊዕዋ። ኣይ ኖ። እንታይ ኢልካ ሰሚዕካ? ንኹሉ ሰብ፣ ንኹሉ ሰብ ክነግርካ ከተሐጉስ ትኽእል። እሳ ኤኒወይ፣ እታ ቴሌፎን ኣብ መዓልቲ፣ ኣት ሊስት ኣብ መዓልቲ እዚኣ ቀንሳ። ኢምፖርታንት እያ እዚኣ። ኖ፣ ኖ፣ እንታይ መሲልካ? ንኹሉ ከተሐጉስ ክትብል ፍርቂ ቀንሳ እሞ እሳ ክትሕግዘካ እያ። ንድቃስ ግበራ እታ ናይ ቴሌፎን። ሓደ ናብራ ኢና ነብር ዘለና። ያ። ከማን፣ ያ። ኩላትና ንሰርሕ፣ ንማሃር ኣለና። ነገር ንክትበጽሖ ሲ፣ ስለ ርእስኻ ክትሓስብ፣ ስለ ሰብ ጥራይ ኢልካ። በሉ ኣሕዋት፣ ንሕና ኸኣ ንፈርሕ። ያ። ንፈርሕ በሉ። እንታይ ኾንኩም ትብሉ ዛዕባና ክትዛረቡ? ኦይ፣ ናቱ ዶ እስከ በሪ በዓል ጀምረልካ፣ የውጻእ እቲ ኣይ ኖ፣ ብዙሕ ነገር ደስ ዝብል ነገር ኣሎ። ካብ ዝሓለፈ ግዜ እውን ካብ ዝበለኒ ኣዝየ ብዙሕ ነገር እየ ተማሂረ፣ ድሓር ድሒረ ምስ ሓሰብክዎ ማለት እዩ። ግን፣ ኩሉ ግዜ እቲ ናትና ሕማቕ ነገር ሰብ ክዛረበና ከሎ ኣይንቕበሎን እንዲና። ስለ እትገብሮ፣ ናይ ማዕዳ ድዩ ናይ ካልእ ኩሉ ነገር ሰብ ኣዝየ ዘድንቐካ ብኡ ነገር። ሓደ ሓደ ግዜ ግን፣ ትህቦ ኬንካ እንደገና ከምዚ ንኹሉስ ኣብ ግዜኡ ክኸውን ኣለዎ ትብል ኬንካ ቀስ ጌርካ ንሰብ ተረዳእካዮ ዝሓሸ። ያ፣ ኣይ ቲንክ ኣብኣ ኣነ ክሰማማዕ እየ። የማን ኣላ። ላይክ፣ ከምዚ ሰይ ምሻሉ፣ ነገራት ክኸውን ተኾይኑ በቃ ክግበር ኣለዎ በቃ ኢልካ ነቲ ነገር ሲ በቃ፣ ሰይ ትገብር። ሓደ ግዜ ክሳይ ኣለካ። ዋላ ሰብ ይሓግዘካ፣ ባዕልኻ ትሰርሖ ኣለካ። ኩሉ ትሰርሖ ባዕልኻ። ሕጂ ኣብዚ ነገር ንገዛ ከይትውጻእ ከማን ሰብ ዝሕግዙኻ ጌርካ፣ ሰብ ፕላን ጌርካ ትገብሮ እምበር፣ ኩነታት ሙሉእ እዩ። ናትካ ዋላ ሓንቲ ሰብ ትገብር ግን ቁሩብ ተሪርካና ቁሩብ ክፍት ኣበልና። ያ። ዋዕ። ምክንያቱ ክንወጽእ ክንደይ ብክንደይ ሸዋ፣ ብክንደይ ሸዋ ናቱ መሲሉ ድዩ? ኣነ ካብ ፍልይ ዝበለት ቁሩብ ዝረኣኹሉ ማለት እዩ። ማለት ክልተ ሰለስተ ግዜ ተደጋጋሚ ዝገበረን ማለት እዩ። ኣብታ ተረኛ ክኸውን ከሎ ኣብ መግቢ ኣብ ክሽነ ተሪኢኹሞ፣ ንሕና ተተረኛ ክንከውን ከለና በቲ ድስቲ ዓቢ ጌርና ንኹላትና ዝኣክል ኢና ንሰርሕ ዘለና። መዓልቲ ሙሉእ ሲ ምሳሕና ቁርስና ድራርና ዝኣክል። መብዛሕትኡ ግዜ እታ ናቱ ክትከውን ከላ ግን መጽናዕቲ እንዲ ከምዚ ነይሩ፣ ትምህርቲ እንዲ ከምዚ ኮይነ፣ ስራሕ ከዓ ከምዚ ውዒለ፣ ገለ ኢሉ ተሪኽሞ በቃ ሾርት በቃ ምሳሕ ከም ሽጣራኹም ትመስሑ ኣለና። ኣብታ ድራር ከዓ ቁልዋ ስጋ እንዲ ገለ ምጻእ ኣቢሉ ክትፍ ክትፍ ኣቢሉ ይዘብልዓና። እዚኣስ ቅንዕቲ ኣይኮነትን። ንሕና እውን ከምኣ ክንገብር ንኽእል ኢና። እዚኣሲ ተኣረመላ ማለት ግዜኻ ኮይናስ በቃ ግዜኻ ንዓ ወፍያ ማለት እዚኣስ ንኹላትና ጽቡቕ ኣይኮነን። ጽቡቕ መግቢ ክንበልዕ ኢና ዝጸበናስ ከመይ ኢልና ኢና ዘይከውን ኢልካ ሓፂር መግቢ ተሰርሐስ ተቐበላ። ወሲድያ ኣለኹ፣ ወሲድያ። ኣታ ወዲ ሚኪ፣ ቴንክ ዩ። ኖ፣ ኖ፣ ወሲድያ ኣለኹ፣ ተቐቢልያ። ኣኼባ ግን ክንደይ ምህረካ? ብዙሕ። ከይተረደና እንታይ ተዛሪብና? ኣስተባሂልኩምላ? ያ። እንታይ ተዛሪብና? ብጣዕሚ ጽቡቕ። ኖ፣ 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 ባህርያና ሲ ኣስተባሂልኩምሉ እቲ ናይ ባህሪ ነገር? ኦኬ፣ ያ። ኣታ ወዲ ምዝርራብ ፍታሕ ኣለዎ። ያ፣ ብጣዕሚ። ስለዚ ብጣዕሚ። ሩምሜት ኮይና፣ ከም ኣሕዋት ክንዘራረብ፣ ጉዶልና ክንነጋገር፣ ጽቡቕና ክንነጋገር፣ ንዓቢ ኢና፣ ንልወጥ ኢና። ኣብዛ ክፈልጥና ኢኻ፣ ካብ ዝገርመካ ኢኻ፣ ናትካ ጉድል ነገር ካብ ካልእ ሰብ ዝፈልጦ ኣብዛ ትውዳእ ትሓይሽ። ያ፣ ልክዕ። እንህበካ። ካብ 1000 ተኾይኑ ፈሊጡ ከማን ትዋረድ፣ ኣነ ፈሊጠዮ ትዕረ፣ ክትልወጥ ይሓይሽ። እዛ ዓደት እዚኣ ምሓዝዋ ተኽኢልና፣ you know፣ ኣብ ዊኬንድ ዕረፍቲ ስለ ዝኾና፣ ያ። ኣብ ወርሒ ገለ፣ you know፣ ስኢልና እዚኣ ተገበርናያ ጽቡቕቲ እያ። ቦታ ንስራሕ ቀይርና፣ ገለ መለ ከማን። ቦታ ቀይርና። ጸገም የለን፣ ከምታ ትፈትዋ እሳ። ፒሳ። ሓይ ችግር የለን። ፒሳ። ሓደ ነገር ተተማሂርና፣ ምዝርራብ እንታይ? ምዝርራብ ነገር ፈትሕ። በሬ ሓወይ። የለን። በሬ ኩሉ ሻዕ ከምዚ ህድእ ዝበልካ ፈርም ስለ ዝኾንካ ገለ እምበር፣ ክንዲ ኣሉ ኖ ቂም ዶ ቂም ኣይብሎን እየ፣ ግን ቁሩብ ምሳይ ክሳሕ እስከ ከም ነበርካ ኣነ ይፈልጥ። ሕጂ ደሓን። ብቐዳይ ትቱ። ኖ፣ ኖ፣ ምዝርራብ እንታይ ይምጽእ? ርአ። ለውጢ የምጽእ። እንተደይ ንዘራረብ ሲ ፍታሕ ኣይመጽን። ኣይመጽን። ኣነ ሕጂ በደል ነጊርኩም ኣለኹም። እቲ ዝገብሮ ኣበይ ተሮ ብዛዕባ እቲ ድዩ፣ እቲ ድዩ ትሕይለና ድዩ ከምዚ ያ። ክሓስበለኒ። ንፋሱ። ሕሰበላ። ኖ፣ ኖ፣ ምስ ሓቂ ኣይኮነ፣ ሕሰበላ። ኖ፣ ኖ፣ መጽናዕቲ ኖ፣ ኖ፣ ናይ ህይወት ጉዳይ ክሳብ ሃሪምካ ሕሰበላ። ጠንቀቁ። ሶ፣ ኣነ እታ ነጻ ኣለኻ ምስ ቴሌፎን ኣጆኻ፣ ኣጆኻ። ኖ፣ ኖ፣ ኣኼባ፣ ዋ፣ ኣነ ስራሕ ኣለኒ ክድውል እየ። ኣኼባ ወዲና ኣለና። ብቴሌፎን ስራሕካ ኩሉ? ወዲና ኣለና ኣኼባ። ቻው፣ ባይ። ኩሉ፣ ኩሉ ጀምሮ፣ ጀምሮ ደሓን ካብ ሎሚ ተለይበልካ ጽባሕ ጀምሮ። ብዛዕባ ባህርያት ክንመሃር ጸኒሕና። መቸም ኣነ ኣበር የብለይን ኣየድልየንን እዩ ዝብል ሰብ ኣብ መንጎና ከም ዘየሎ ርግጸኛታት ኢና። እቲ ዘሎ ጸገም ግን እቲ ኣበርና ዘይምፍላጥ እዩ። ነዚ ድማ ክሕብሩና ዝኽእሉ እቶም ምሳና ዝነብሩ ቤተሰብና፣ ስድራና፣ መሳርሕትና እዮም። ኣብዚ ክንዝግዖ ዘይግባኣና ነገር እቲ ኣነጋግራ እውን ዓቢ ግደ ከም ዘለዎ። ከምቲ ኣብቲ ድራማ ዝረኣናዮ ዓይነት ኣዘራርባ ተኾይኑ ነቲ ዝሰምዖ ሰብሲ ምንም ክጠቕሞ ኣይክእልን እዩ። ስለዚ እቲ ዝነግር እውን ብጽቡቕ ኣባህላ ተዝዛረብ፣ እቶም ንሰምዕ እውን ብክፉት ልቢ ኣነ እዚ ተፈጥሮ እዩ፣ ኣነ ክልውጦ ኣይክእልን እየ ከይበልና እቲ ባህሪና ክንልውጦ ተንውስን፣ ኣብ ባህሪና እውን ብዙሕ ለውጢ ምኾነ፣ በዚ እውን እግዚኣብሔር ምኸበረ፣ ንዝርእየና እውን ጽቡቕ ምስክር ምኾንና። መቸም ተኸታተልቲ መደብና፣ ካብዚ ብዙሕ ተማሂርና ክንከውን ተስፋ ንገብር። ኣብዚ ቀጻሊ ፕሮግራምና ስጋዕ ንራኸብ፣ ደሓን ኩኑ።